سلام تقبلوا بمدبات إيري تي في مكتال تركبوا زخبركم تعزبتنا كما يتمسيو ساعة شعات أخيلو نلومي مشات حدا مسكرم زدت دالوه ها قراون أخبراون زيناتات حيزلكم قريبا لخو الشام تولد بغنتاتو فيلم بريزيدنت إسياس بريزيدنت كاف تقبلوا الزراريبهم 110 أبالات 3 زوري هاجر أقولت بمويات حاجة نرس السلطنة نبرتي مارات زلهم حسرة صوري 6 ما يفتح كنا ديلو حاتهم أب منغو إسرائيل من قصص حزب الله نحدش وق كي ولا عد سبيهم أمريكا عود فتنات أري ميسائل كم زكاية حبيرة أب أفغانستان بستخير من الواد تخصيب وحدو 3 سبات تقتلهم بريزيدنت إسياس أفورقي تمالي 31 نحاسة بريزيدنت كونفدريشن كعس أجري أفريقيا كاف مستر أحمد أبعدها له أبزركب بيت صحفته تقبلوا الزراريبهم أبتي كوميشنر بهالن سبورتن أمباسادر زمرة تخلن بريزيدنت هاجراوي فدريشن كعس أجري إيرترا أتو إسياس أبراهامن زتر خبلوا قاتامي مستر أحمد أسمر زنجرتو بعينتو نايفل ما قط ما تكعس أجري ما كلاين مبرغن أفريقيا تحتي 10 حمشت عامت بصفة مكيادو مرآن ايتي منغستن حزبن إيرترا بسبورت بحفشة أب كعس أجري دما بفلاي زلوم صنع مبصعة 5 خونه بمتكاس نعبيت كعس أجري أفريقيا وتاويا بركتو كم زهلو قليتم أب أفريقيا سبورتا ودرات كتكايد جدن ناي بوليتيكينياتات فقادن سناي دليتن كم زدل زتغسه مستر أحمد أب إيرترا زرايو جن كابزي فليز بلا مخان دحر محبار منغست إيرترا بسبورت زلو نتان رتعاونا كايدا كجنزب كيلنا لنا كبل زمركز زي نمع بالا سبورت بحفشا نتهاجرا وفدريشن كعس أجري إيرترا أبناشتو زقبر زلو فرد ما بفلاي عبد قف كم زخونه أبريهم بريزيدنت إسياس بوغنو سبورت متبعن نعو زدل تحت غرطي مودادن قديتا منغستن مسل هزبني بمبال امنت هزبن منغستن إيرترا نسو خم زخونه أسمير اللوم بريزيدنت إسياس أسعبو أب هتصاناتن من إسياتن زتكوره نمع باله زعلم مدب قبراوي نخون منغست إيرترا وترو دلو مخانو بمرقاز عادلا يزبل دقف كم زقبر أنا تيروم أب تركب بريزيدنت كونفدريشن كعس أجري مع كلاين مبرغن أفريقيا دكتور معتصم جعفر بريزيدنت فدريشن كعس أجري صوماليان مختل بريزيدنت سيكافان السيد عبد القاني الرب سيد كامون بريزيدنت فدريشن كعس أجري تنزانيا مستر ولا سكيريا تساتفهم نيرم لومي حدا مسكرم مبل 58 زخر عمت مجمار برتاو تقادلو حزب إيرتراي بحت مسكرم شحن شعاتمتن سوسان حدن حزب إيرترا نمسر سوسانو زكايدو سلماو بوليتيكاو قالسي تصمم إذني مستوهبو زتنفقو مسل بقلص مكرغاغز زنقل الله علتيام بذا تاريخاوي علت زياز فلم برتاو قالسي دحرناي 30 عمتات مرير قالسن بزح مسواتن ابشحن شعاتمتن 9 حدن ناصنت قهد غيرم سلازو خنا دما ذا تاريخاوي علت عمت مصب بخبز بلا سنه سرعات اوشت هاجرن وصان تذكر إيرترا نبرتي ريادن كابيان سعود عرب كمون دوزلدور في جرمن زكايدو صنبلات بزملكت أرسي مسمرهم زدو هارتو صبصبالو أديب عبدو كربي إيرتراوان نبرت ريادن كابيان سعود عرب حدا مسكرم بل 58 عام زخر مجمار برتاو قلسز بإيرترا بدمقت صنبيلهم أبتب عسران جعتنا حاسس تخيل سنة سرعات أبو مبر محبروكم إيرتراوان نبرت ريادن كبابيان أتو عبد الرحمن إمام أبز اسمعو مدرة حدا مسكرم أب تاريخ قالسز بإيرترا عبد رقمن رزنتن كم زلوا بمتكاس نايلوم عمد دما بغندو تركيبنا زلنا نتحاجر لولاونتن رهوان نبقى تصال ولدوتات نخنا السجاجر مبصعنا نحد السلام وخنا قليتهم فتصاميت قدات إمباسي إيرترا بسعود عرب ويزروين جرس جير بوجنا حدا مسكرم نعسنا 4 جنبات زولدت سلزخونت عمت مزاب بلوع الحبن كما تذكر بمتكاس مبصع بحت مسكرم تتكبيرو بجانو دكال ولاونت استوحست إيرترا كما ترجاجت أثار الديام
ኣብ ዝሓለፈ ናይ ናጽነት ዓመታት ምስ ኩሉ ዓይነት ብድሆታት ዝተረጋገጸ መደባት ልምዓት ኣብ መጻኢ ምስ ተረኺቡ ዘሎ ሰላም እንታይ ክስራሕ ከም ዝከኣል ጉሉሕ መርኣያ ምዃኑ ዝጠቐሰት ወይዘሮ ወይኒ ዜጋታት ኣብ ዝሃለዉ ሃልዮም ሓድነቶም ኣትሪሮም ጥምረቶም ኣብ ትሕቲ ሓንቲ ሰንደቕ ከደንፍዑ ተላብያ እቲ ናይ ዝኽሪ መደብ ህጻናት ብዘቕርቡ ሃገራውን ሰውራውን ደርፍታት ከምኡውን ግጥምታትን ካልእ ስነ ጥበባዊ መሰናዶታትን ደሚቕ ነይሩ እዚ ከምዚ ኢሉ እንከሎ ኤርትራውያን ነበርቲ ከተማ ዱዞልዶርፍ ጀርመን ኣብ ጸንበልዎ ዝኽሪ ባሕቲ መስከረም ሃገራውን ሰውራውን ክብርታት ናብ ሓደስቲ ወለዶታት ንምኽስኳስን ንምስራፅን ቃሎም ኣሐዲሶም ቤት ትምህርቲ ተሓጋገዝቲ ነርስ ግላስ ብሞያ ተሓጋገዝቲ ነርስ ንሓደ ዓመትን መንፈቕን ዘሰልጠነቶም 56 ደቂ ኣንስትዮ ዝርከቦም 119 ኣባላት 30 ዙርያ ሃገራዊ ኣገልግሎት ብ31 ነሓሰ ኣመሪቓ ኣብቲ ፍጻመ ዳይሬክተር ኮሚሽን ላዕለዋይ ትምህርቲ ዶክተር ሃይለ ምሕጹን ዝተረኽብሉ ስነ ስርዓት ዳይሬክተር ታቤት ትምህርቲ መምህር ገብረ ብርሃን ሃብተገርግሽ ሰልጠንቲ ኣብ ናይ ካልኣይ ደረጃ መልቀቕ ፈተና ተሳቲፎም ናይ ሰርቲፊኬት ነጥቢ ዘምፁ ኣብ ርእሲ ምዃኖም ብምዕባል ዓቕሚ ሰብ ሚኒስትሪ ጥዕና ዝተዳለወ ግብራውን ክልስ ሓሳባውን መርመራታት ወሲዶም ዝሓለፉ ምዃኖም ገሊጹ ወኪል ተመረቕቲ ብወገና መንግስቲ ንዝፈጠረሎም ዕድል ሞያዊ ትምህርቲ ተጠቂሞም ንህዝቦምን ሃገሮምን ብተወፋይነት ከገልግሉ ምዃኖም ቃልኣትያ ዳይሬክተር ጥዕናዊ አገልግሎት ወተሃደራዊ ሆስፒታላት ኮሎኔል የማነ ጸጋይ ድማ ተመረቕቲ ብዝተማህሮ ዓውዲ ኣብ ምርጋጽ ውሕስነት ጥዕና ዜጋታቶም ኣበርክቶም ከም ዘዕዝዙ ጽኑዕ እምነቱ ገሊጹም ኣብ 2013 ንጥፈታታት ዝጀመረት ቤት ትምህርቲ ተሓጋገዝቲ ነርስ ግላስ ኣብ ዘካየደቶ 3 ናይ ምምራቕ ስነ ስርዓት ዛጊት 259 ተማሃሮ ከም ዘመረቐት ሰነዳታ የመልክት ብራናታትን ንዋየ ቅዱሳትን ንምዕቃብ ክካየድ ንጽንሐ ጻዕርታት ብምግምጋም ብስነ ፍልጠታውን ብቴክኖሎጂ ዝተደገፈን መንገዲ ንምድርዑ ዝሕግዝ ስልጠና ኣብ ከተማ አስመራ ክወሃብ ቀኒም ወኪል የሪና ቢንያም ፍስሐጽን ዘዳለው ጸብጻብ ሙሴ በኽረጽን ከቅርቦ በማከል ምርምርን ስነዳን ህግደፍን ቤት ጽሕፈት መንበረ ፓትርያርክ ኦርቶዶክስ ተዋሕዶ ቤተክርስቲያን ኤርትራን ዝተወደበ ካብ ዩኒቨርሲቲ ሃምቡርግ ጀርመን ብዝመጹ ኪላታት ክወሃብ ዝቐነየ ኣብ ዕቃበን ኣሰራርዓን ሃይማኖታዊ ብራናታትን ንዋየ ቅዱሳትን ዘተኮረ ናይ 5 መዓልታት ስልጠና ብ30 ነሓሰ ተዛዚሙ እቲ ስልጠና መሰረታዊ ታሪኻዊ ሓቅታት ዕቃበን ኣሰራርዓን ሃይማኖታዊ ብራናታትን ንዋየ ቅዱሳትን ስርዓቱ ናውቱ ግዚኡ ቅዱም ታሪኻዊ ቅጥዕታቱን ከምኡውን መሰረታዊ ፍልጠት ምዲጂታል ጽሑፋትን ኣሰራርዑን ዝብሉን ካልኦት ኣርስታትን ዘጠቓለለይ ነይሩ ዳይሬክተር ማከል ምርምርን ስነዳን ወይዘሮ አዜብ ተወልደ ንኤሪና ኣብዝሃቦት ሓበሬታ እቲ ማከል ካብ 1996 ጀሚሩ ንምዕቃብ ብራናታትን ንዋየ ቅዱሳትን ዝምልከት ሓያሎ ስራሕት ከም ዝተግበረ ብምሕባር እዚ ብክኢላታት ዝተዋበ ስልጠና ንዝጸንሐ ተበግሶ ብስነ ፍልጠታዊ ኣገባብ ንምድርዑ ሓጋዚ ምዃኑ ገሊጻ ኣብቲ ስልጠና ዝተሳተፉ ካብ ዝተፈላለያ ኮሌጃት ዝመጹ ምስ ምዃኖም ንዝተዋበ ትምህርቲ ብግቡእ ከም ዝቐሰምዎ ዝጠቐሰት ወይዘሮ አዜብ እቲ ተወሲዱ ዘሎ ተበግሶ ኣድማዒ እቲ መንገዲ ግና ነዊሕ እዩ ክትብል ኣነጺራ እቲ ክሳብ ሕጂ ዝተሰርሐ ስራሕ እውን ከም መንጸፍ ባይታ ነቲ ዝመጽእ ዕማማት ኮይኑ ከም ዘሎ ኣረጋጊጾምልና ኣለዉ ማለት እዩ ሓደ ገምጋም ክካየድ ኢና ደሊና ነርና ካልኣይ ብሓፈሽኡ ካብ ሕጂ ንኔው بحسس لبام عينات وي بتزلنا وشتاو درت عقم طرح كيكونه بخيلات تستسنى يسرح كنسرح كنكل علنا ناي بحقفت علامانا خنوق عند حركنا غانا نو بحقعز لنا زي كلت كا بحد غزي خططريو اي تخيلن نقحت كتفطر تخيليخا اب حب ገንዘብ ክትዕድጎ ትخيليخا ፍልጠት ግን ታخت ወስዳት ግባ ግዜ ግድነት ክትከራህ ትክእል ኣለካ ካብቲ ዝቀሰሞ ፍልጠት ኣብ ኤርትራ ዘሎ ኣተሓዛ ብራናታትን ንዋየ ቅዱሳትን ዝሓሸ ምዃኑ ክግንዘቡ ከም ዝኽኣሉ ዝሓበሩ ሰልጠንቲ ብወገኖም بفلاي نعتعقبا أسرارعان براناتاتن نواي قدساتن زملكت عميق تمرتي كم زرقبو حبيرهم أبزي كمهورنا ذقنيو بحفشا أفتي أتعقبا براناتات كمون أفتي تمرتي كميجر كاتالوج تجبرو كميجر كأوردر تجبرو كميجر كتحزو أتحزاتات تقاللين يرت تمرتي زغا مستي نبره أتا حزا كميجرنا بزح براناتات اليوم نيدجا براناتات
ካብ ጎረባብቲ ሃገራት ዝሰኣልዎ ብራናታት ኣሪኦምናዮም ምስቲ ኣብ ኤርትራ ዘሎ ኣተሓሓዛ ኣዝዩ ፍልልይ ዘለዎ እዩ ኣብ ኤርትራ ጽቡቕ ኣሎ ክትብል ትኽእል ኢኻ መብዛሕትኡ ነቲ ዘሎ ግን ከመይ ጌርና ብቴክኖሎጂ ከመይ ጌርና ብሳይንስ ከመይ ጌርና ኣብ ዘይብላዕ ከመይ ጌርና ነዊሕ ዘመናት ንወለዶታት ክሰጋገር ከም ዘለዎ ግን ካብዚ ዝመሃሩና ተበጊስና ካብዛ ሕጂ ሰዓት እጅጋና ክንስብስብ ዘለና ኣብቲ ናይ ካታሎግ ኣብ ናይ ማይክሮፊልም ዝሃቡና መግለፅን ትምህርትን ነቲ ንሰርሖ ዝነበርና ኣዝዩ ጠቃሚ ሰፊሕ ትምህርቲ እዮም ሂቦም ማለት እዩ ንኣብነት ኣብዚ ናይ ማይክሮፊልም እንድሕር ኢናዮ ንሕና ብኣናሎግ ኢና ንስእል ነርና ማለት እዩ ንሶም ግን ብዲጂታል ስእሉ ነሮም ኣብኡ ድማ ብዙሕ ፍልሊ ርኢና ማለት እዩ ካብቶም ንሰርሖ ዝነበርና ኣዝዩ ዓብይ ዓሚቕ ትምህርቲ ተማሂርና ማለት እዩ ከምኡ ናብቲ ናይ ካታሎግ ተርኢና ድማ እቲ ዝነበረና ኣሰራርሓ ሓደ ንኩሉ ግዜ ከካይደና ድኽእል ሓደ ፎርማት ኣዳልዮም ድማ ሂወውና ኣለሁ ማለት እዩ ኣብ መወዳእታ ንሰልጠንቲ ወረቐት ምስክር ክዕደል እንከሎ ንኣሰልጠንቲ ድማ ህያባት ተበርኪቶም ኣብቲ ካብ 26 ክሳብ 30 ነሓሰ ዝተዋሃበ ስልጠና ካብ ኮሌጅ ምሕደራ ዋኒንን ማሕበራዊ ስነ ፍልጠትን ዓዲ ቀይሕ መንፈሳዊ ኮሌጅ ደብረሲና ቅድስተ ስላሴ ቤት ጽሕፈት መንበረ ፓትርያርክ ከምኡውን ማእከል ምርምርን ስነዳን ዝተዋጹ 25 ኪላታት ተሳቲፎም ነበርቲ ምምሕዳር ከባቢ ማራትን ኡዞባ ገለብ ንዘለዎም ሕፅረት ዝስተ ጽሩይ ማይ መሰረታዊ ፍታሕ ዝገብር ዘመናዊ ፕሮጀክት ክዋደደሎም ምስ ኣማሕዳር ዞባ አንሰባ አቶ ዓሊ ማሕሙድ ኣብ ዝገበሮ ርክብ ሓቲቶም ንሳቶም ኣብ ሓበሬታኦም ምስ ምጥርናፍ ዓድታት እተን ከገልግሎም ዝጸንሓ ዒላታት ውሕስነት ከም ዝሰኣኑለን ብምጥቃስ መንግስቲ ነቲ ጸገም ተገንዚቡ ፍታሕ ክናድየሎም ተማሕጺኖም ኣማሕዳር ዞባ አንሰባ አቶ ዓሊ ማሕሙድ በወገኑ ነቲ ጸገም ንምፍታሕ ኣብ መጽናዕቲ ዝተመርኮሰ እማመ ክቐርብ ምዃኑ ብምሕባር ህዝቢ ዘሰላስሎም ወፈራዊ ንጥፈታት ከደንፍዕ ኣዘኻኺሩም ኣማሕዳር ዞባ ገለብ አቶ የማነ መብራህቱ በወገኑ ኣብ ከባቢታት ቁሩሕ ቤልታን ማራትን ፋሒሉ ክነብር ዝጸንሐ ህዝቢ ኣብ መሃድ ቤልታን ማራትን ይጥርነፍ ስለ ዘሎ ተጀሚሮም ዘይተዛዘሙ ፕሮጀክታት ማይ ንምዝዛም ይስርሓሉ ከም ዘሎ ሓቢሮም ህዝቢ ኣብ ምዕቃብ ማይን ሓመድን ከምኡን ምስራሕን ምጽጋንን ጽርግያ ኣድማዕ ስራሓት የካይድ ከም ዘሎ ካብ ጸብር ንዝተጠርነፈ ህዝቢ እተገልግል ቤት ትምህርቲ ድማ መስርሕ ህንጸታ ከም ተዛዘመ ኣቶ የማነ ብተወሳኺ ኣብሪሁም ኣኸበኛታት በወገኖም ጽርግያ ገለብ ሽዕብ ቆላሕታ ክወሃቦ ዝትግበሩ ፕሮጀክታት ጽጹይ መጽናዕቲ ክግበረሎም መባእታ ቤት ትምህርቲ ማራት ናብ ማእከላይ ደረጃ ክትሰጋገር ዝብሉን ካልእን ርእቶታት ኣቕሪቦም ክብራት ዓዘብትና ህግራው ዜና ሒዘ ድሕርዛት ስዕብ ሓጻር መሰጋገሪት ክምለሰኩም ምክታልኩም ክጽሉ ደጊመ ብኽብረት እስራኤልን ምንቅስቃስ ሕዝቡላህን ሎሚ ሓደ መስከረም ምልዋጥ ደብዳብ ከቢድ ብረት ከም ዘካየዱ ማዕከናት ዜና የቃልሓለዋ በቲ ደብዳብ ንዝወረደ ሰብኣውን ነዋታውን ክሳራታት ዝገልጽ ዝርዝር ሓበሬታ እኳ እንተዘየለ ምንቅስቃስ ሕዝቡላህ ግን ወተሃደራዊት መኪና እስራኤል ከም ዘዕነወን ኣብኣ ዝነበሩ ወተሃደራት ምዉታትን ቁስላትን ከም ዝኾኑ ገሊጽሎም እስራኤል ብዛዕባ እቲ ኣብ ልዕሊ ወተሃደራታ ወሪዱ ዝበሃል ዘሎ ጉድኣት እኳ እንተዘይጠቐሰት ካብ ሕዝቡላህ መጥቃዕቲ ሚሳኤል ከም እተኻየደላ ግን ሓቢራላ ብሰንክዚ ምልዋጥ ከቢድ ብረት ምስ ሊባኖስ ኣብ ዘዳውብ ሰሜናዊ ሸነኽ እስራኤል ዝርከባ ሆስፒታላት ህጹጽ ናይ ዋን ሓደጋ ድንጋገ ከም ዝኣወጃ ተቓሊሑም እስራኤል ናብቲ ከባቢ ተወሳኺ ሰራዊትን ኣጽዋርን ተዋፍር ብምህላዋ እቲ ግጭት ከይዓርግ ከም ዘሰክፍ ንወተሃደራውያን ክኢላታት ብምጥቃስ ማዕከናት ዜና ይገልጽ ኣለዋ በዚ ድማ ኣብ 2006 ኣብ መንጎ ክልቲኦም ወገናት ዝተኻየደ ውግእ ዳግማይ ከይውላዕ ስግኣት ሓያለ ወገናት ኮይኑሎም እዚ ሓድሽ ወተሃደራዊ ምትፍናን ንጸጥታ ናይቲ ዞባ መሊሱ ከጋዶ ከም ዝኽእል ናይ ቀረባ ተዓዘብቲ ይጠቕሱ ኣሜሪካ ዕውት ፈተነታት ዝተሰመየት ዘመናዊ ጸረ ሚሳኤል ከም ዘካየደት ቤት ጽሕፈት ምክልኻል ፔንታጎን ኣፍሪጡም እቲ ብ31 ነሓሰ ዝተኻየደ ፈተነ ብቕዓት ናይቲ ኣጽዋር ንምፍታሽ ምዃኑ እኳ ይግለጽ እንተሎ ናብ ሩስያን ሰሜን ኮርያ ኢራንን ካልኦት ተጻባእቲ ኣሜሪካ ተባሂለን ዝግለጽ ሃገራትን መልእኽቲ ንምትሕልላፍ ክኸውን ከም ዝኽእል ወተሃደራውያን ተንተንቲ ይእምቱ
أمريكا نتصر ميسايل تاد كاب سمين كوريا كسعب نزخل تصابوتات نمكتا زحالف غرب عمتات بمريت دوب كوريا كم استخلتو ايرسعن سمين كوريا نمتكالتي ياتوارا بغربيتا دوب كوريا بتري كتقامو صني حيام أمريكان سمين كوريا مونغ نزولو دبلوماسياو زي مقداو نمهدا زررب يقايدا كوانتلوا غونو زغبرو زلاو تحدراو منقسقاسات ግን ነቲ ዲፕሎማሲያዊ ጻዕሪ ከየዛሕትሎ ስጋት ኣሎም ሰሜን ኮርያ ብዝሓለፈ ወርሒ ነሓሰ ጥራይ ብውሕዱ 7 ፈተነታት ሚሳኤል ከም ዘካየደት ጸብጻባት ይሕብሩም ሎሚ ሓደ መስከረም ኣብ መንጎ ሓይልታት ጸጥታ ኣፍጋኒስታንን ዕጡቃት ጣሊባንን ኣብ ኣውራጃ በኽላን ብዝተኻየደ ምልዋጥ ተኽሲ ብውሕዱ 37 ተቐቲሎም 20 ካብቶም በቲ ምልዋጥ ተኽሲ ዝተቐትሉ ኣባላት ሓይልታት ጸጥታ ኣፍጋኒስታን ምዃኖም ሚኒስትሪ ውሽጣዊ ጉዳያት ሃገር ኣፍሊጡሎም ኣብቲ ኣጋጣሚ 5 ኣባላት ጣሊባን ከም እተቐትሉ ዝሓበረቲ ሚኒስትሪ ዝበዝሑ ሰላማውያን ዝኾኑ 85 ሰባት ከም ዝቆሰሉ ኣረዲዮም እዚ ዕጥቃዊ ግጭት እዚ ኣብ መንጎ ኣሜሪካን ጣሊባንን ኣብ ቀጠር ዝካየድ ዘሎ ናይ ሻም ናይ ዙርያ ዝርርብ ወታዊ ውፅኢት ይርከቦ ከም ዘሎ ኣብ ዝግለጸሉ ዘሎ እዋን እዩ ዝካየድ ዘሎ በዚ ድማ ነቲ ዲፕሎማሲያዊ ገስጋስ ከዓናቕፎ ከም ዝኽእል ምስ ኩነታት ኣፍጋኒስታን ቅርበት ዘለዎም ወገናት ይእምቱም 17 ዓመታት ኣቑፂሩ ንዘሎ ወተሃደራዊ ቁላው ኣፍጋኒስታን ንምዕራፍ ክካየድ ዝጸንሐ ዞባውን ኣህጉራውን ጻዕርታት ዛጊት ዝጥቀስ ውፅኢት ኣይተረኽቦን ዘሎም ኣብታ ሃገር ተዋፊሩ ዘሎ ሰራዊት ኪዳን ሰሜን ኣትላንቲክ ኔቶውን ጸጥታዊ ኩነታት ናይቲ ሃገር ከህድእ ከም ዘይከኣለ ነቲ ኩነታት ብቐረባ ዝከታተሉ ወገናት ይሕብሩ ኣሜሪካ ፖላንድን ዩክሬንን ኣብ ጉዳይ ባህርያዊ ጋዝ ዘተኮረ ስሉሳዊ ስምዕ ከቲመን እዚ ብ31 ነሓሰ ኣብ ከተማ ዋርሶ ፖላንድ ዝተኸተመ ስምዕ ብቐንዱ ኣብ ምትሕጋዝ ዝዓለመ ኮይኑ ፖላንድን ዩክሬንን ተጠቀምቲ ባህርያዊ ጋዝ ኣሜሪካ ክኾና ዝገብር እዩ እቲ ስሉሳዊ ምርድዳእ ቀንዲ ተጠቀምቲ ባህርያዊ ጋዝ ሩስያ ንዝኾና ፖላንድን ዩክሬንን ንምስሓብ ዝዓለመ ክኸውን ከም ዝኽእል ዝገልጹ ተንተንቲ ሩስያ ብዕቱብ ክትከታተሎ ከም እትህሉ ይእምቱ ምስ ሩስያ ተፈሓፊሓ ዘላ ምስ ሃገራት ምዕራብ ግን ጥቡቕ ርክብ ዘለዋ ዩክሬን ቀንዲ ተጠቃሚት ባህርያዊ ጋዝ ሩስያ ጥራይ ዘይኮነት ናብተን ካልኦት ሃገራት ኤውሮጳ ዝሓልፍ ጋዝን ብመሬታ ሰንጢቑ ዝሓልፍ እንተኾነ ግን ብሰንክቲ ዘይምቅዳው ቀረባ ባህርያዊ ጋዝ ብምጉዳሉ ጠለባ ንምምላእ ናብ ካልኦት ሃገራት ንምንቕናዕ ክሰርሕ ምስንሓ ጸብጻባት ይሕብሩ ب31 نحس ኣብ ቴክሳስ ሕብራት መንግስታት ኣሜሪካ ብዝተፈጸመ መጥቃዕቲ ፎኪስ ብረት ብውሕዱ 5 ሰባት ተቐቲሎም በቲ መጥቃዕቲ 21 ከም ዝቆሰሉ ዝሓበረ ፖሊስ ቴክሳስ ፈጻምቲ መጥቃዕቲ እውን ከም እተቐትለ ኣረዲዮም ይኹን እምበር ንዕላማቲ መጥቃዕቲ ይኹን መንነት ፈጻሚ ብዝምልከት ዛጊት ዝርዝራዊ ሓበሬታ የለን እዚ ሓድሽ መጥቃዕቲ ድሕሪ ወርሒ ናይቲ ኣብ ከተማ ኤልፓሶ ዝተኻየደን ህይወት 22 ሰባት ዝቐዘፈን ተመሳሳሊ መጥቃዕቲ ዝካየድ ዘሎም بمسارة ጸብጻባት ኣብ ኣሜሪካ ኣብ ዘን ዝሓለፋ 8 ኣዋርሕ ናይ 2019 ጥራይ 29 መጥቃዕትታት ፎኪስ ብረት ከም እተኻየደ ተፈሊጡ ኣብታ ሃገር ኣብ 2018 ብጠቕላላ 25 መጥቃዕትታት ከም እተኻየደ እቶም ጸብጻባት ብተወሳኺ የረዱ نزع الاسترالو زينا مستندو بتزازيملو زغط صيلفنو إيري تي في كتكاتلو عدم بروح مشات